ጎኒ ያታይሙናርከይ አብቀልሜኻ ትዋር ተኽለለል ከነብሰይ ቀሪብ ከኒ ቀሪብ ከኒ ናይ ነብሰይ ጉዳያ ዘመነ አይደልዮን የሱስ በዚ ሰብትሕብሕቡ ኣቤትካ ትተኽሎ ነቲ ውፁሕ ኢኻ ተስፋ ንመበለት ኣኽብራ ንምዓታን ጀርባቢ ብፍቕሪ ሓብሓቢ ተስፋይ ንስኻ እምነተይኻ ከውሐዩ ዝምካ ዘጽበዩናኻ በአድላይ ኮነን ብርሃን ይወቴ ንስኻይኻ በናሓለኒ ኣመንኩብካር ዝተሓንግሪ ግልግልኻ ዝተኸወለ ኣብ ሕቕፉኻ ዝማሞቐ ኣይ ሓፈርን ምስክርያነ ምስክሪ ንምድሓንካ ምስክሪ ንምርዳእካ ምስክሪ ንሓለትካ ምስክር ወይ ርኢድካ ሰብ ዘይትገድፉ ተመልኪተዩ ሰናይ ምዃንካ ኣቕሲንካኒ ኣቦየ መቕሰን እንዲኻ መቕሰን እንዲኻ መቕሰን እንዲኻ ግርዛካ ከምልኸካ ጐይዛይን ኣምላኽን ኣሄንስኻኻ ብዘይንስኻ መነሎኒ
ዝጋዝየኒ ኣብዚ ዓርፈሉ ማይወ ዝመርሓኒ ብሓጎስ ክግርዘካ ከምልኽርካ ጎይታይን ኣምላኸይን ኣሕንስኸኻ ብዘይንስኻ መናሎኒ ዝጋስየኒ ኣብዝዕርፈሉ ማይወ መርሓኒ ዘመነይ ኣይደልዮን የሱስ ብዘይ